ኣእምሮና ምጥቃም። ኣእምሮና 85 ቢልዮን ኣቢሎም ብዝበጽሑ ንኣሽቱ ዋህዮታት ዝተሃንጸ እዩ። እቲ ዝዓበየ ህያብ ኣምላኽ እዩ። ኣእምሮና ከመይ ከም ንጥቀመሉ ምስ ንፈልጥ፣ ህይወትና ብጣዕሚ እዩ ቀሊል ዝኸውን። ሕጂ ብዛዕባ ኣእምሮና መሰረታዊ ፍልጠት ክህልወና እዩ። ዘጨንቐና ጉዳይ ንፈትሕ፣ ጠቐምቲ ነገራት ምርሳዕ ክንሓድጎ ኢና፣ ዘከርቲ ክንከውን ኢና፣ ካብ ስንፍና ክንወጽእ ኢና፣ ኣእምሮና ተጠቂምና ህይወትና ክንቅይሮ ኢና። ካብዞም ንነግረኩም ሸውዓተ ነገራት፣ ገሊኦም ምስ ሰማዕኩሞም፣ "እዚሞ ይፈልጦ ነይረ እየ፣ ግን እንቋዕ ኣዘኻኸርኩምኒ" ክትብሉ ኢኹም። ገለ ገሊኹም ድማ ብጣዕሚ ተገሪምኩም፣ "ለካ ነዚ ስለ ዘይፈለጥኩ እየ ክሳብ ሕጂ ዝዕሾ ነይረ። ሕጂ ኣእምሮይ ከመይ ከም ዝጥቀመሉ ፈሊጠ ኣለኹ" ከም ትብሉ ርግጸኛ እየ። መብዛሕትኦም ቀለልቲ ሓሳባት እዮም። ኣብ ህይወትና ግን ብዙሕ ነገር ክቕይሩ ዝኽእሉ እዮም። ከም ትፈትዎን ከም ተተግብርዎን እምነተይ እሞ፣ ኣብ ዝሰምዖ ዘለኹም ዝኾነ ሓሳብ፣ ሕቶ፣ ርእይቶ ተለኩም ኮመንት ግበሩለይ፣ ከንብቦ እየ። ሕጂ ናብቲ መደብ ከሕልፈኩም። ናይ መጀመርያ፣ ኣእምሮና ዝረኣዮ ናይ ምዝካር ክእለት ኣለዎ። ብዙሕ ግዜ ዝሰማዕናዮ ነገር ድሕሪ 3 መዓልቲ ንዝክሮ 10% ጥራሕ እዩ። ግን ካብ ምስማዕ ብተወሳኺ ዝረኣናዮ ነገር 60% ንዝክሮ። ዝገርመኩም፣ ብስርዓት ተገዲስና ዝረኣናዮም ሰባት ዕምርና ሙሉእ ዘይንርስዖም በዚ እዩ። ሰብ ኣይንርስዕን ኢና፣ ብፍላይ ድማ ዝረኣናዮ። ሕልምኻ እትደልዮ ነገር ምፍላጥ ጥራሕ እኹል ኣይኮነን። ኣብ ኣእምሮኻ ብዛዕባ ሕልምኻ ስእሊ ምቕማጥ ጠቓሚ እዩ። ሓደ ነገር ክትፈልጥ ተደሊኻ፣ ኣብ ውሽጥኻ ክተርፍ፣ ኣብ ትምህርትኻ ድዩ ኣብ ስራሕካ፣ ምንባብ ጥራሕ እኹል ኣይኮነን። ምሽምዳድ እኹል ኣይኮነን። ምስኡ ምትሕሓዝ ዘለዎ ስእሊ ድዩ ቪድዮ ምእካብ ኣድልየካ። ኣብ ኣእምሮኻ ፊዚክስ ክትመሃር፣ ባዮሎጂ ክትመሃር ኣይትሸምድዶ። ምሽምዳድ እኹል ኣይኮነን። ዩቲዩብ ክፈት እሞ ንስኻ እትደልዮ ስራሕ ርአ። ኣብ ኣእምሮኻ ጽቡቕ ሓበሬታ ክቕመጥ እዩ። ብጣዕሚ ሳይንቲስት እንብሎም ወይ ኢንቴሊጀንት እንብሎም ሰባት ኣብ ኣእምሮኦም ብጣዕሚ ዝገርም ኢማጂኔሽን ኣለዎም። ኣብ ኣእምሮኦም ሓደ ነገር ንምስኣል ወይ ተንቀሳቓሲ ምስሊ ናይ ምቕማጥ ዓቕሚ ኣለዎም። ስእልን ቪድዮን ኣብ ዘይነበረሉ ግዜ፣ ንሳቶም ግን ሓደ ነገር ንኽፈልጥዎ ወይ ከኣ ንኽርድእዎ ብስእሊ ኣቢሎም እዮም ዘሰላስሉ ነይሮም። ከምዚ ተዝኸውን፣ ከምቲ ተዝኸውን እናበሉ ኣብ ውሽጦም ስእሊ ይፈጥሩ። ንስኻ እውን ከይትርስዖ እንተደሊኻ፣ ክትዝክሮ ትደሊ ነገር ብዘረባን ብምንባብን ጥራሕ ዘይኮነ፣ ብስእልን ብተንቀሳቓሲ ምስልን ኣብ ኣእምሮኻ ኣቐምጦ። ኣእምሮኻ ንዝሪኦ ነገር እዩ ዝዝክር። ካልኣይ ከኣ ናይ ምድጋም ሓይሊ እዩ። ብዛዕባ ኣእምሮኻ እናፈለጥካ ምስ ትኸይድ፣ ናይ ምድጋም ሓይሊ እንዳተረዳእካ እዩ ዝኸይድ። ሓደ ሰብ ብጣዕሚ ፍልይ ዝበለ ክእለት ክህልዎ እንተደልዩ፣ ብዝደልዮ ሞያ ቶፕ ክኸውን እንተደልዩ፣ ናይ ምድጋም ሓይሊ ኣብ ህይወቱ ከማዕብል ይግብኦ። ኣእምሮኻ ሓደ ነገር ምስ ዝደጋግሞ፣ ኣብ መጀመርያ ልክዕ ኣብ ጫካ ከም ዘለኻ እዩ ዝሓስቦ። ኣብ ጫካ ተኣቲኻ መቸም መጀመርታ በየን በየን ኣቢልካ ከም ትወጽእ ሕርብት እዩ ዝብለካ። ምስ ለመድካዮን ምስ ደጋገምካዮን እናዘከርካን ነቲ መንገዲ ብስርዓት እናፈለጥካዮን ኢኻ ትኸይድ። ድሕሪ ግዜ መቸም ነቲ ጫካ ብጣዕሚ ካብ ምፍላጥካ ዝተላዕለ ተዓሚትካ ክትከዶ ትኽእል ኢኻ። እቲ ኣቐዲሙ ዘደናግር ዝነበረ ጫካ ልክዕ ኣብ ሳሎንካ ከም ትንቀሳቐሶ ይኾነልካ። ርኢኻ፣ ሓደ ነገር ደጋጊምካ ምስ ትገብሮ ብጣዕሚ እዩ ቀሊል ዝኸውን። 10 ይኹን 30 ደቂቕ ንትፈትዎ ነገር ሃቦ። ስፖርት ንምስራሕ፣ ኮምፒውተር ፕሮግራም ንምግባርን ናይ ጨጉሪ ሞያ ንምኽኣል፣ ንፉዕ ድምጻዊ ንምዃን፣ ንፉዕ ሰኣላይ፣ ዶክተር፣ ትደልዮ ንምንባብ፣ ኣብ ትደልዮ ጉዳይ ፍሉይ ሰብ ክትከውን ተደሊኻ፣ ናይ ምድጋም ሓይሊ ኣማዕብል። ብጣዕሚ ዕዉታት እንብሎም ሰባት፣ ስርሖም ብጣዕሚ ካብ ምድግጋም ዝተላዕለ፣ ብጣዕሚ ጸቒጦም ካብ ምስርሖም ዝተላዕለ፣ ኣብ ገለ ግዜ ፈኺሱሎም፣ ተረጋጊኦም ብቐሊሉ ዝሰርሕዎ ስራሕ ዓለም ጉድ ዘብል እዩ። ንስኻ እኮ ካብ ካልእ ፕላኔት ዝመጻኻ ኣይኮንካን። ብምድግጋም ኢኻ በሊጽካዮም። ብዕድል ኣይኮንካን በሊጽካዮ። ኣእምሮኻ ስለ ዝተረዳእካዮ፣ ሓደ ነገር እናደጋገምካ ማስተር ስለ ዝገበርካዮ ኢኻ ልዕል ዝበልካ። ኣብ ዘረባና ዓቢ ክትኮነሉ ትደሊ ነገር መበገሲኡ ከቢድ እዩ። ንምልማዱ ብጣዕሚ እዩ ከቢድ። ምስ እትደጋግሞ ግን ነገራት እውን እናቐለሉ ይኸዱ። ናይ ምድግጋም ሓይሊ ብጣዕሚ ሓያል እዩ። ሳልሳይ፣ ስንፍና ኣብ ዝስምዓና ግዜ ኣብ ኣእምሮና እንታይ ከም ዝስምዓና ንምፍላጥ፣ ስምዒታዊ ናይ ኣእምሮ ክፍሊ ናይ ሓጎስ ማዕከን እዩ። ንሕና ጽቡቕ ስምዒት ክስምዓና እዩ ዝደሊ። ስለዚ ምህላኽ ኣየድልዮን እዩ፣ ጭንቀት ኣየድልዮን እዩ። ክንጻወት፣ ክንዕልል፣ ቀሊል ስራሕ ክንሰርሕ እዩ ዝደሊ። ቲቪ፣ ዩቲዩብ ክትርኢ፣ በቃ ይጥቀመካ ኣይጥቀመካ ክትዘናጋዕ እዩ ዝደሊ። እዚ ኩሉ ዝሓስብ ቀዳማይ ክፍሊ እዩ። እቲ ካልኣይ ክፍሊ ድማ ምኽንያታዊ እዩ። ከምቲ ቀዳማይ ስምዒታዊ ኣይኮነን። ነቲ ዘተሓሳስቦ ዓቢ ቦታ ክትበጽሕ፣ ብዛዕባ ጽባሕ ክትሓስብ፣ ምኽንያታዊ ንኽትከውን፣ ንኽትሰርሕ፣ ንኽትብርትዕ እዩ ዝገብረካ። እዚ ናይ ኣእምሮ ክፍሊ ሓደ ሓደ ግዜ ባዕሉ ሞቲቬት ይገብረካ እዩ። የነቓቕሓካ እሞ ናብ ስራሕ ከም ትኣቱ ይገብረካ። ስፖርት ክትሰርሕ፣ ቋንቋ ክትመሃር ይደፋፍኣካ። ኣብ ኣእምሮና ውግእ ይካየድ በዞም ክልተ ናይ ኣእምሮ ክፍሊ። ክልቲኦም ድማ ጠቐምቲ እዮም። ኣእምሮና ምዝንጋዕ እውን ኣለዎ፣ ምስራሕ እውን ኣለዎ። ግን ኩሉ ግዜ ኣብ ውግእ ዝህሉ እቲ ስምዒታውስ ነቲ ምኽንያታዊ ክስዕሮ ይደሊ። እቲ ምኽንያታዊ ድማ ከምኡ ክስዕር ይደሊ። ንኣብነት ስምዒታዊ ተስዒሩ ክትዝንግዕ ኢኻ፣ ስቕ ኢልካ ትዘናጋዕ፣ ትዛነ፣ ዘሐጉሰካ ነገር ጥራሕ ኢኻ ትገብር። ስምዒትካ እዩ ዝመርሓካ። ሳይንቲስታት እንታይ ይብሉ? 100 ካብ 100 ስምዒታዊ ክፍሊ ተስዒሩ ከም እንስሳ ኢኻ ትኸውን። ትበልዕ፣ ትሰቲ፣ ደስ ዝብለካ ትገብር። ምሸት ይኸውን ትድቅስ፣ ንዕኡ ትደጋግሞ። እንስሳ ካብዚ ዝተፈለየ እንታይ ይገብር? እቲ ምኽንያታዊ ክፍሊ እንተስዒሩ ሽዑ ትብርትዕ፣ ስራሕ ትጅምር፣ ብር ትብል፣ ብንግሆ ትትስእ፣ ትገብሮ ዘበለ ኩሉ ትገብሮ። ንስምዒትካ ኣይትግዝኦን። እቲ ምኽንያታዊ 100 ካብ 100 ተስዒሩ ከም ማሽን ኢኻ ትሰርሕ። ናይ ስምዒት ክፍሊ የብልካን። እትሕጎሰሉ ይንኪ። ስለዚ ሱቕ ኢልካ ትለፍዕ፣ ትጽዕር ኢኻ። እቲ ዝዓበየ ጥበብ ክልቲኦም ናይ ኣእምሮ ክፍሊ ሚዛን ምሕላው እዩ። ማዕረ ንምግባር ስምዒታውን ምኽንያታውን ንህይወትካ ይጠቕሙኻ እዮም። ስለዚ ብተኻእለካ መጠን ንኽልቲኦም ምርካብ። ከመይ ገይረ ክልቲኦም የረኻኽቦም እንተኢልካ ድማ ኣብ ህይወትካ ብጣዕሚ ዝጠቕሙኻ ንነዊሕ ግዜ ዘድልዩኻ ነገራት ኣቓልቦ ሃቦም። ንኣብነት እዚ እንተገይረ፣ ነዛ ስራሕ ምስ ወዳእክዋ፣ ነዚ ምስ ኣንበብኩ፣ ነዚ ምስ ኣጽናዕኩ፣ ከምዚ ክገብር እየ፣ ክዘናጋዕ እየ፣ ዘሐጉሰኒ ነገር ክገብር እየ ኢልካ ንነብስኻ ሸልማ። ርኢኻ፣ ሕጂ ክልቲኦም ናይ ኣእምሮኻ ክፍሊ፣ ስምዒታውን ምኽንያታውን፣ ንሓደ ዕላማ ኣተሓባቢርካዮም ማለት እዩ። ነቲ ዝዓበየ ሕልምኻ ቦታ ሃብ። ክትጽዕር፣ ክትደክም ኣይፍለጠካን እዩ። ደስ ዳበለካ ኢኻ ትገብሮ። ምኽንያቱ ምስ ወዳእኩ ከምዚ ክገብር እየ ኢሉ ኣሎ ኣእምሮኻ። ስለዚ ምንባብ፣ ምስራሕ፣ ምልዋጥ ስምዒት ምስ ዝህበካ ፍጹም ስንፍና ኣይስምዓካን እዩ። ራብዓይ፣ ብዛዕባ ኣእምሮና ብጣዕሚ ምፍላጥ ዘለና ነገር፣ ኣብ ሓደ ግዜ ክልተ ሰለስተ ነገራት ምስራሕ የብልናን። ኣእምሮና ቀሊል ነገራት እንተኾይኑ ብሓንሳብ ብዙሕ ነገራት ምስራሕ ይኽእል እዩ። ንኣብነት ሓደ ሓደ ሰብ እንዳተጓዕዘ ማስቲካ እናሓየኸ እናንተንፈሰ ኣብ ጎኑ ምስ ዘሎ ሰብ እናዕለለ ይኸይድ እዩ። ኣብዚ ግዜ እዚ ኣርባዕተ ነገራት እናሰርሐ ይኸይድ። እንዳተጓዕዘ እዩ፣ እናንተንፈሰ እዩ፣ ማስቲካ ዳሓየኸ እዩ፣ ከምኡ ድማ ምስቲ ምስኡ ዘሎ ሰብ እናዕለለ እዩ። እዞም ስራሓት ቀለልቲ ስለ ዝኾኑ ንኣእምሮ ኣይከብድዎን እዮም። ንኣእምሮ ብጣዕሚ ዝኸብድዎ ነገር ክብድ ዝበሉ ትኩረት ዝሓቱ እዮም። ሓይሊ ዝሓቱ፣ ግዜ ዘድልዩ ስራሕ ምስ ዝሰርሑ እዮም። ንኣብነት እንዳንበብካ ኦንላይን ቻት ምግባር ወይ ድማ እናሰራሕካ ምዕላል፣ ክልቲኦም ትኩረት ዘድልዮም ስለ ዝኾኑ፣ ስለዚ ኣእምሮኻ ይብተን። ንኽልቲኦም ማዕረ ከባጽሖም ይደሊ፣ ንዕላልን ንስራሕን ማለት እዩ። ስለዚ 1 ሰዓት ዝወስደልካ ተግባር ኣብ 2 ሰዓት ትውድኦ። ስልኪ እንዳተጠቀምካ እንተ ኣጽኒዕካ ውጽኢትካ ትሕት እንተበለ ኣይትሕዘን። ምኽንያቱ ኣእምሮኻ ንኽልተ መቒልካዮ ኣለኻ፣ ብስርዓት ኣይተዳለወን። ወይ ድማ ንስራሕካ ጽሬት ብዘይብሉ ትውድኦ። ኣእምሮኻ ንኽልተ መቒልካዮ ኣለኻ ማለት እዩ፣ ብስርዓት ኣይተዳለወን። ስለዚ ውጽኢትካ ትሕት ትብል። ግን እዚ ኣመል ብጣዕሚ እንተደጋጊምካዮ ኣእምሮኻ ትኩረት ምእካብ ይስእን። ዝኾነ ጉዳይ ምሕሳብ ደሊኻ ሓሳብካ ኣብ ብዙሕ ቦታታት ይብተን። ትኩረት ክትገብር ተዘይክኢልካ ድማ ምሩጽ ስራሕ ኣይትሰርሕን። ስለዚ ብተኻእለካ መጠን ኣብ ሓደ ግዜ ክልተ ስራሕ ኣይትስራሕ። ሓምሻይ ከኣ ግዜ ምንዋሕ ምሕጻር ትኽእል ኢኻ። ብጣዕሚ ዝገርም ሓቂ ወይ መጽናዕቲ ክዕለኩም፣ ግዜ ቀስ እናበለ ክኸደልካ ተደሊኻ ሓድሽ ነገር ተመሃር፣ ሓድሽ ነገር ፍለጥ፣ ሓድሽ ነገር ጀምር ይብለና ሓደ ሳይንሳዊ መጽናዕቲ። እንታይ ማለት እዩ? ኣእምሮ ሓድሽ ነገር ምስ ዝረክብ ንዕኡ ፕሮሰስ ንምግባር ንምፍላጥ ግዜ ይወስድ እዩ። ስለዚ እቲ ዝወስደሉ ግዜ በዚ ስለ ዝገብሮ ንስኻ እንታይ ይስምዓካ? ግዜ እኮ ቀስ እናበለ እዩ ዝኸይድ ትብል። ግን እትሰርሖ ስራሕ ብተደጋጋሚ ካብቲ ናይ ትማሊ ዝፍለ ተዘይኮይኑ ግዜ ቀልጢፉኒ ኸይድ ትብል። ኣስተውዒልኩም እንተኾይንኩም ቆልዑት እንከለና ቀልጢፍና ንምዕባይ ንደሊ ነርና። መዓስ እየ ዝዓቢ እንዳበልና ብጣዕሚ ግዜ ይነውሐና። እንታይ ይመስለኩም? ግዜ እኮ ነዊሑ ወይ ከዓ ሓፂሩ ኣይኮነን፣ ናይ ኣረኣእያ ጉዳይ እዩ ዘሕፅሮን ዘንውሖን። ቀደም ቆልዑት ከለና ንዓና ኩሎም ሓደሽቲ እዮም። ኣእምሮና ኩሉ ነገራት ንምርዳእ ፕሮሰስ እናገበረ እዩ፣ ኣብ ከይዲ እዩ ዘሎ። ስለዚ ቀስ እናበለ እዩ ዝመሃር። ሽዑ ግዜ ቀልጢፉ ዝኸይድ ኣይመስለናን። ስለዚ ሳይንሳዊ መጽናዕቲ እንታይ ይብለና መሲልኩም? ግዜ ክነውሓልካ ተደሊኻ ሓድሽ ነገር ፍለጥ፣ ሓድሽ ነገር ተምሃር። ኣእምሮ ሓደ ነገር ፕሮሰስ ኣብ ምግባር ስለ ዘሎ ግዜ ዝነውሐ ይመስለና። ሻድሻይ ከዓ ስፖርት ናይ ኣእምሮኻ ኩነት ይቕይሮ እዩ። እንታይ ማለት መስለኩም? ስፖርት ክትሰርሕ ከለኻ መቸም ቀልጢፍካ ኢኻ ተተንፍስ። ልብኻ ብጣዕሚ እዩ ዝሃርም፣ ደም ብቕልጡፍ እዩ ዝጭንጉዕ። ሽዑ ኣእምሮ ኣብ ገለ ጸገም ዝኣተወ ይመስሎ እሞ ገለ ወጥሪ ዘለዎ ይመስሎ። ስለዚ ንዓኻ ካብዚ ወጥሪ ንምውጻእ ኒውሮትራፊክ ፋክተር ዝተባህለ ፕሮቲን የመንጩ። ልክዕ ንስኻ ስፖርት ሰሪሕካ ኮፍ ምስ ትብል ድማ ካብ ገለ ጸገም ዝወጻኻ ይመስሎ ኣእምሮኻ። ነዚ እዩ ድማ ስፖርት ሰሪሕካ ምስ ወዳእካ ፍኹስ ዝብለካ። ገለ ነገር ዘራገፍካ መስለካ፣ ደስ ዝብለካ፣ ሓጎስ ዝስምዓካ። ብተወሳኺ ግን ብቐጻሊ ስፖርት ትሰርሕ ተኾይንካ ናይ ነዊሕ ግዜ ናይ ምዝካር ዓቕምኻ ይዓቢ። ኣእምሮኻ ኩሉ ግዜ ዝነቕሐ ኮንፊደንስ ዝህልወካ። ስለዚ ርኢኹም ኩሉ ግዜ ሜንታል ኣለርትነስ ዝህልወካ፣ ንቑሕ ትኸውን፣ ኣእምሮኻ ሓይሊ ይውስኽ። ስፖርት ምስራሕ ኣእምሮኻ ከይተረፈ እዩ ዝቕይሮ። ሻብዓይ ከዓ እቲ ደልዮ ነገር ጥራሕ ምሕሳብ ብጣዕሚ ወሳኒ ጥበብ እዩ። ኣእምሮና ዘይንደልዮም ሓሳባት እናደጋገመ የምፀልና እዩ፣ የጨንቐና እዩ። ገለገለ ነገራት እናደጋገመ የምፀልና። ነዚ ዝተዝገድፎ፣ እዚ ሓሳብ እዚ ዝተዝርሕቀለይ ንብል። ክንርስዖ እናደለና ምርሳዕ ግን ኣበየና። ገለ ፍጻመታት ክኸውን ይኽእል፣ ሰባት ክኾኑ ይኽእሉ፣ ገለ ኣጋጣሚታት ክንርስዖም ንደሊ፣ ኣእምሮና ግን እናደጋገመ የዘኻኽረና። እሞ ከመይ ጌርና ነመዓራርዮ? ከመይ ጌርና ደኣልና ዘድልየና ንሓስብ? ብክልተ መገዲ ክነግረኩም እየ። ቀዳማይ ኣእምሮና ፕሮግራም ንምግባር እዩ። ካልኣይ ድማ ልዕሊ ኣእምሮ ብምዃን እዩ። ናይ መጀመርያ ኣእምሮ ፕሮግራም ንምግባር ማለት ክንሓስቦ እንደልዮ ነገራት ኮፍ ኢልና ንመርጽ። ኣነ ክሓስቦ ዝደሊ ነገር ፖዚቲቭ ነገር እዩ። ብዛዕባ ነብሰይ ጽቡቕ ነገር፣ ብዛዕባ ሕልመይ፣ ብዛዕባ እዚ እዚ ነገር ንብል። ድሕሪ እዚ ንጽሕፎ እናደጋገምና ዓው ኢልና ነንብቦ። ድሕሪ እዚ ኣብ ኣእምሮና ስእሊ ንፈጥር። ድሒሩ ኣእምሮና ነዚ ጉዳይ ጥራሕ እዩ ዝሓስብ። ርኢኹም? ኣእምሮ ረስዕ እንታይ ኢልናዮ መሊሱ እዩ ዝገድድ። ንስኹም ምሕሳብ እትደልይዎ ነገር ምረጹ እሞ ንኣእምሮኹም ንገርዎ። ረስዕ ኣይትበልዎ፣ ነዚ ሕሰብ በልዎ። ሽዑ ቅርጺ ክሕዝ እዩ። እቲ ደልዮ ጥራሕ ክሓስብ እዩ። ስለዚ እቲ ደልዮ ምረጽ፣ ጸሓፎ፣ እናደጋገምካ ዓው ኢልካ ኣንብቦ። ብዛዕባኡ ስእላዊ ሓበሬታ ኣብ ኣእምሮኻ ፍጠር። ብድሕሪኡ ካብኡ ወጻኢ ኣይክትሓስብን ኢኻ። ኣእምሮኻ ፕሮግራም ጌርካዮ ኣለኻ ማለት እዩ። ካልኣይ ድማ ካብ ኣእምሮኻ ንላዕሊ ምዃን እዩ። ኣብዚ ደረጃ ተበጺሕካ ምሕሳብ ተደሊኻ ትሓስብ፣ ምሕሳብ ተዘይደሊኻ ድማ ኣይትሓስብን ኢኻ። ኣብ ልዕሊ ኣእምሮኻ ንስኻ ኢኻ ኣዛዚ ትኸውን። ብጣዕሚ ዝገርም ስቴጅ እዩ። ኣእምሮኻ ምእዛዝ ማለት ንኣብነት ኢድካ እኳ ንስኻ ኢኻ ትእዝዞ እምበር መቸም ስቕ ኢሉ ደስ ኢሉኒ ኢሉ ኣየጣቕዕን እዩ። ወይ እውን እግርኻ እስከ ክንቀሳቐስ ኢሉ ኣይጎይን እዩ። ንስኻ ክትእዝዞ ኣለካ። ኣእምሮ ምእዛዝ ከኣ ብጣዕሚ ከቢድ ስራሕ እዩ። ኣእምሮኻ ምቁጽጻር። ኣብዚ ደረጃ እዚ ዝበጽሑ ሰባት ዝደልይዎ ሓሳብ ዝሓስቡን ዘይደልይዎ ሓሳብ ድማ ዘርሕቑን እዮም። በቃ ካብ ናይ ኣእምሮኦም ሰሌዳ የርሕቕዎ። ምርሳዕ ንዝደለይዎ ሓሳባት ይርስዕዎ። ከምዚኦም ዝበሉ ሰባት ኣእምሮኦም ብዙሕ ነገራት ኣላሚዶሞ እዮም። ንኣብነት ሜዲቴሽን ንመዓልቲ 5 ወይ 10 ደቂቕ ክትሰርሕ ትኽእል ኢኻ። ሜዲቴሽን ወይ ከዓ ምስትንታን ብዙሕ ዓይነት እዩ። ግን ንስኻ ነቲ ቀሊል ዝበሃል ትንፋስካ ምስማዕ፣ ዓይንኻ ዓሚትካ መዓልታዊ ን5 ወይ 10 ደቂቕ ምስ ትለማመድ ድሕሪ ገለ ግዜ ኣእምሮኻ ክእክብ ይጅምር። ብዛዕባ ትደልዮ ነገራት ጥራሕ ምሕሳብ ምምራጽ ትጅምር። ንኣብነት ኣብ ቲቪ ዝደለኻዮ ዓይነት ቻነል ንምርኣይ ሪሞት ትጥቀም ኢኻ ምሽ? ማንም ኣየገድደካን እዩ። ነዚ ቻነል ክርእየ ኢልካ ባዕልኻ ኢኻ ትመርጽ። ንኣእምሮኻ ድማ ባዕልኻ ትእዝዞ ኢኻ። እዚ ሕሰብ፣ እዚ ኣይትሕሰብ፣ ነዚ ዘክር፣ ነዚ ረስዕ ትብሎ ኢኻ። እዚ ዓይነት ልምምድ ሜዲቴሽን ዝበሃል ምልምማድ ወይ ከዓ ኣስተንትኖ ብጣዕሚ ነብስና ንምፍላጥ፣ ርግኣት ንኽህልወና፣ ኣብ ንወስዶ ውሳኔታት ብጣዕሚ ብሱላት ከም ንኸውን ይገብረና። ካልእ ድማ ኦብዘርቬሽን ማለት ትዕዝብቲ ማለት እዩ። ንትሪኦም ነገራት ወላ ሓደ ሓሳብ ወይ ርእይቶ ወይ እዚ ይጸልኦ እየ፣ እዚ ይፈትዎ እየ ዘይምባል፣ ጥራሕ ስቕ ኢልካ ምዕዛብ። በቃ ምዕዛብ። ኣእምሮኻ ኣብዚ ግዜ ኦብዘርቭ ንምግባር ይለማመድ። ምሕሳብ ደው የብል፣ እናተቖጻጸርካዮ ኢኻ። ስቕ ኢልካ ሰባት ተዓዘቦም። ሰማይ ርአ፣ ንዘጋጠሙኻ ነገራት ስቕ ኢልካ ተዓዘቦም። ወላ ሓደ ርእይቶ ኣይትሃብ። ስቕ ኢልካ ጥራሕ ተዓዘብ። ናትካ ስራሕ ምሕሳብ ኣይኮነን፣ ምትንታን ኣይኮነን። ስቕ ኢልካ ምዕዛብ ጥራሕ እዩ። ከምኡ ምስ ትኸውን ኣብ ገለ እዋን ኣእምሮኻ ጽሩይ ክኸውን ይጅምር። ርኢኻ ካብ ውሳነ፣ ካብ ፍርዲ ነጻ ኣብ ዝኾንካ ቁጽሪ ከም ቆልዓ ምሕሳብ ትጅምር። ጽሩይ ዝኸውን ኣእምሮኻ እትደልዮ ጥራሕ ምምራጽ ይጅምር። እዚ ክሓስብ እየ፣ እዚ ኣይሓስብን እየ ምባል ትጅምር። ብርግጽ ከም ዘረባ ቀሊል ኣይኮነን፣ ግን ምሩጻት ነገራት ብቐሊሉ ዝርከቡ ኣይኮኑን። ርኢኻ ሓሳብካ ምምራጽ የድልየካ እዩ። ምሕሳብ ካብ ጭንቀት ምንጋፍ እንተደሊኻ ብርቱዕ ጻዕሪ ይሓትት። ኣብ ኣእምሮኻ ምስራሕ የድልየካ፣ ምልፋዕ ይሓትት። ክቡራት ተኸታተልቲ መደበይ፣ ካብዚ ዘንበብኩልኩም ኣየናይ ስሒብኩም? ኮመንት ግበሩለይ ኢኹም ከንብቦ እየ። ክሳብ መወዳእታ ምሳይ ብትዕግስቲ ስለ ዝጸናሕኩም ብልቢ እየ ዘመስግነኩም። ኣብታ ትመጽእ ቪድዮ ክሳብ ንራኸብ ሰናይ ቀኒ። ህይወትኩም ብንቕሓት ምርሕዋ ኢኹም።